Simple solutions to common problems። ዳርጋ ቀጻሊ ዘጓንፉና ጸገማት ኣለዉ ኣብ ኮምፒውተር። ሕጂ ንዓታቶም ብኸመይ ኣገባብ ጌርና ኢና ንፈትሖም ወይ ድማ ብኸመይ ኣገባብ ከነለልዮም ንኽእል ክንመሃር ኢና ማለት እዩ። ሓደ ሓደ ግዜ ገለገለ ጸገማት ዘጓንፉና ነቲ ፕሮግራም ዓጺና ምስ ከፈትናዮ ክዕረዩልና ዝኽእሉ ነገራት እዮም ማለት እዩ። ኩሉ ግዜ ኣክንዲ ናብ ካልእ ሃተውተው ንኣቱ ተቐዳዲምና እቲ ፕሮግራም ስታክ እናገበረ ወይ ገለ እንድሕር ደኣ ይርብሸና ኣሎ ኮይኑ ዓጺና ክንውልዖ ንኽእል ኢና ማለት እዩ። ኣክንዲ ካልእ ሽግር እዩ ዝኸውን ገለ ኢልካ ክትመራመር ግዜኻ ተጥፍእ፣ ቀሊል ክኸውን ይኽእል እዩ እቲ ጸገማት ማለት እዩ። እንድሕር ደኣ እቲ ጸገም ብኸምኡ እንድሕር ደኣ ክፍታሕ ዘይክኢሉ ግን ካልእ ዓይነት ናይ ትራብልሹቲንግ ቴክኒክስ ድማ ትፍትን ማለት እዩ። ሕጂ ረእዩ ሓደ ፕሮብለም ኣለና ኣብዚ። Power button will not start computer። እቲ ፓወር ባተን ምጸቐጥኩሞ ናይታ ኮምፒውተር እታ ኮምፒውተር ዘይትውላዕ እንታይ ክኸውን ይኽእል እቲ ጸገም? ሕጂ እዚኣ እንድሕር ኮይና እታ ሽግርኩም ስብታ መጀመርታ ክትገብርዋ ዘለኩም ሶኬት ኣትዩ ኣሎ ድዩ ኣይኣተወን፣ ተወሊዑ ኣሎ ድዩ ኣይተወልዐን ቸክ ክትገብሩ ክትክእሉ ኣለኩም ማለት እዩ። ቅድሚ ናብ ካልእ ወይ ስክሪና እዩ ተባላሽዩ ወይ እታ ኮምፒውተር እያ ፓወር ሳፕላይ እያ ተባላሽዩ ገለ ኢልካ ናብ ካልእ ሃለውለው ኣክንዲ ትኣቱ መጀመርታ እቲ ፓወር ሶኬት ኣትዩ ኣሎን ኣይኣተወን። እንድሕር ኣትዩ ከኣ ኣብቲ ሰርጅ ፕሮቴክተር ተወሊዑ ኣሎ ኣይተወልዐን። እቲ ሰርጅ ፕሮቴክተር ከ ኣብቲ ናይ መንደቕ ሶኬት ኣትዩ ኣሎን ኣይኣተወን ክተረጋግጽ ክትክእል ኣለካ። እቲ ፓወር ሳፕላይ ንባዕሉ ከምዚ ዓይነት ኦን ኦፍ ስዊች እንድሕር ኣለዎ ኮይኑ እታ ኦን ኦፍ ስዊች ተወሊዓ ኣላን ኣይተወልዐትን ድማ ክተረጋግጽ ኣለካ። ንባዕላ እታ ባተን ጽቡቅ ጌርካ ጸቒጥካያ ድያ ኣይጸቐጥካያን ክትፈልጥ ክትክእል ኣለካ ማለት እዩ። ሕጂ እቲኣ ተቐዳመይቲ ሶሉሽን ክትገብርዋ ዘለኩም እዩ ማለት እዩ። ካልኣይ ሶሉሽን ክትገብርዎ ዘለኩም እቲ ናብ መንደቕ ኣትዩ ዘሎ ሶኬትኩም ንባዕሉ እቲ ሶኬት ንባዕሉ ይሰርሕ ኣሎ ድዩ የለን ክትፈልጡ ኣለኩም። ነዚኣ ክትገብሩ ሕጂ ማልቲሜተር ኣምጺኻ ገለ ምዕቃን ከማን ብዙሕ ኣየድልየኩም። ካልእ ሶኬት እንድሕር ኣሎ ኮይኑ ኣብ ከባቢኹም ናብኡ እቲኻ ኸኣ ክትፍትኖ ትኽእል ኢኻ ማለት እዩ። ወይ ድማ ናብቲ ሶኬት ሞባይል ድዩ ካልእ ዲቫይስ ቻርጅ ክትገብር ትፍትን ማለት እዩ። ድሕር ደኣ ይሰርሕ ኣሎ ከተረጋግጽ ማለት እዩ። ሳልሰይቲ ንገብራ ኸኣ እንታይ እዩ? እታ ሰርጅ ፕሮቴክተር ናትና መወልዕን መጥፍእን ኣለዋ። እሳ ኸ ተወሊዓ ኣላ ድያ ኣይተወልዐትን ድማኒ ክትፈልጡ ክትክእሉ ኣለኩም ማለት እዩ። ንባዕሉ እቲ ሰርጅ ፕሮቴክተር ዘለዎ ብዙሕ ሶኬታት ንባዕሉ እቲ ሶኬታት ይሰርሕ ኣሎ ድዩ የለን ከማን ክትፈልጥ ክትክእል ኣለካ ማለት እዩ። ካልእ ዓይነት መብራህቲ ክህበካ ዝኽእል ነገር ድዩ ወይ ቻርጀር ክኸውን ይኽእል ወይ ሞባይልኩም ኣብኡ ኣእቲኹም ቻርጅ ጌርኩም ክትርእይዋ ክትፍትንዋ ክትክእሉ ኣለኩም ማለት እዩ። ምኽንያቱ ኣበይ ከም ዘሎ እቲ ጸገም ስለ ዘይትፈልጥ ኩሉ ግዜ ዋላ ኣብቲ ሰርጅ ፕሮቴክተር እውን ኣብኡ እውን ተቓጺሉ ክኸውን ስለ ዝኽእል ንዕኡ እውን ክንፍትኖ ክንክእል ኣለና። እቲ ራብዓይ ንፍትኖ ኸኣ እንታይ ኢና ንገብር? እንድሕር ደኣ ላፕቶፕ ኮይናኸ? ላፕቶፕ እንድሕር ኮይና ምናልባት እቲ ባተሪ ናይታ ላፕቶፕኩም ቻርጅ ዘይብሉ ይኸውን። ስለዚ እቲ ኣዳፕተር ናታ፣ እቲ ኤሲ ኣዳፕተር ናብ መንደቕ ኣእቲኹም ናብታ ላፕቶፕኩም ኣእቲኹም መጀመርታ ቻርጅ ትገብር ኣላን የላን ፈትኑዋ። ቁሩብ ቻርጅ ምስ ገበረት ድማ ወሊዕኹም ክትርእይዋ ትፍትኑ ማለት እዩ። ኦኬ፣ እዛ ቅድም ኣቢልና ዝረኣናያ ሕጂ ሓንቲ ኣብነት እያ ማለት እዩ። ቀሊል ሽግር የጓንፈካ እሞኒ ኣክንዲ ናብ ካልእ እዩ ዝኸውን እቲ ጸገም ገለ ኢልካ ናብ ቴክኒሻን ናብ ገለ ትኸይድ፣ እተን ክትገብረን ዘለካ ነገራት ክትፈልጠን ክትክእል ኣለካ ማለት እዩ። ሕራይ፣ ሕጂ ድማ ካልእ ኣብነት ክንወስድ ኢና። ሕጂ እዚ ንሪኣ ፕሮብለም ድማ an application is running slowly። ሓደ ዝኾነ ፕሮግራም ምስ ወላዕኻያሲ ብጣዕሚ ይዝሕል ማለት እዩ። ብጣዕሚ የስርሓካ ኣሎ፣ ተወሊዑ ኣሎ፣ ግን ድማ ይፈዝዝ ማለት እዩ። እቲ ተቐዳሚት ሶሉሽን ክንገብራ ዘለና ነታ ኣፕሊኬሽን ኣጥፊእና እንደገና ንወልዓያ። እታ ካልኣይቲ ክንገብራ ንኽእል ሶሉሽን ድማ እቲ ሶፍትዌር ምናልባት ምስ ናትና ኦፐሬቲንግ ሲስተም ዘይተሰማማዕ ክኸውን ስለ ዝኽእል ኣፕዴት ክንገብሮ ንኽእል እንድሕር ደኣ ኮይና፣ ኢንተርነት እንድሕር ኣለና ኣፕዴት ንግበሮ ማለት ናብ ሓድሽ ቨርዥን ነበልጽጎ ወይ ድማ ኣፕዴት ንገብሮ ማለት እዩ። ሕጂ መብዛሕትኡ ግዜ እቲ ኣፕዴት ዝብል ኣብታ ሄልፕ ሜኑ ምስ ኣተኹም ኣብኡ ኣፕዴትስ ገለ ትብል ሜኑ ክትረኽቡ ኢኹም። ኣብኡ ኣቲኹም ኣፕዴት ትጸቕጡ፣ ብኡ ኸኣ ኣፕዴት ትገብርዎ ማለት እዩ። ድሕር ደኣ ክትረኽብዋ ዘይክኢልኩም ግን ኣብ ኢንተርነት ዋላ ሰርች ትገብርዋ፣ እዚኣ ኣፕሊኬሽን፣ how to update this application ኢልኩም ኣብኡ ትጽሕፍዎ እሞ እቲ ስቴፕስ ክነግረኩም እዩ። ሕራይ፣ ካልእ ኣብነት ከኣ ሕጂ ንውሰድ። An application is frozen፣ ይነቅጽ። እታ ኣፕሊኬሽንስ ምስ ወላዕኻያስ ስታክ ገይሩ ማለት እዩ። ሕጂ ወላ ሓንቲ ክትሰርሕ ኣይከኣልካን። ክንደይ ኢልካ ክትጽበያ ከኣ ኣይትኽእልን ኢኻ፣ ክሳዕ ባዕሉ ዝጅምር ዓቕልኻ ይወድኣካ ማለት እዩ። ወይ ክትሰርሓሉ ትጸንሕ እሞ ሃንደበት ሽዑ እንታይ ይገብር? ፍሮዝን ይኸውን ማለት እዩ። ይነቅጽ ወይ ድማ ስታክ ይገብር ማለት እዩ። ከምዚ ዝኾነ ኣፕሊኬሽን ዋላ እታ ክሎዝ ክትገብሮ ምስ ፈተንካ እንታይ እዩ ዝብለካ? ኣይ ክሎዝ ኣይኮነልካን እዩ ማለት እዩ። ኣብኡ ስታክ ገይሩ ጥራይ እዩ ጠጠው ዝብል። ሕጂ እታ ቀዳመይቲ ሶሉሽን ክንገብራ ዘለና ብታስክ ማናጀር ትበሃል ኣላትና። ቅድሚ ሕጂ ተማሂርናያ ነርና። ኮንትሮል ኣልት ደሊት ምስ ጸቐጥኩም እታ ታስክ ማናጀር ክትመጸልኩም እያ። ወይ ድማ ኣብ ማክ እንድሕር ትጥቀሙ ኣለኹም ከዓ ኮማንድ ፕላስ ኦፕሽን ፕላስ ስኬፕ ምስ ጸቐጥኩም ክትመጸልኩም እያ ማለት እዩ። ኣብኡ ኣቲኹም እታ ስታክ ጌራ ዘላ ፕሮግራም መሪጽኩም። እዚ ድሕሪ ምግባርና ነታ ኣፕሊኬሽን ሰሌክት ጌርና፣ እታ ኣንሪስፖንሲቭ ዘላ ኣፕሊኬሽን ንዓ ሰሌክት ጌርና ኢንድ ታስክ ንብላ ማለት እዩ ኣብ ዊንዶውስ፣ ወይ ድማ ኣብ ማክ ድማ ፎርስ ኩዊት ንብላ ማለት እዩ። ከምዚ ምስ ገበርና ሽዑ ባይ ፎርስ ክዓጽወልና እዩ እቲ ኦፐሬቲንግ ሲስተምና ነታ ኣፕሊኬሽን ማለት እዩ። ስለዚ ከምዚ ዓይነት ኩነታት ኣብ ዘጓንፈኩም እዋን ከምዚ ተጠቂምኩም ክሎዝ ክትገብርዎ ትኽእሉ ኢኹም። ሕጂ እቲ ታስክ ማናጀር ከምዚ ንሪኦ ዘለና እዩ ማለት እዩ። ኮንትሮል ሺፍት ስኬፕ ምስ ጸቐጥኩም እዛ ዊንዶው እዚኣ ክትመጸልኩም እያ። ሽዑ ኣብዛ ሞር ዲቴይልስ ትብል ኣብዚኣ ትጸቕጥዋ ማለት እዩ። ሕጂ እዚአን ተወሊዐን ዘለዋ ኣፕሊኬሽንስ እየን። ሕጂ ከምዚ ምስ መጸትልኩም ናብ ከምዚ ክዝርግሓ እንዲ ኣብዛ ፕሮሰስ ትብል ዘላ ምስ ኣተኹም እታ ስታክ ዝገበረት ኣፕሊኬሽን ኣብዚ ብራኬት ገይሩ ኖት ሪስፖንሲቭ ዝብል ጽሕፈት ክጸንሓ እዩ ማለት እዩ። ብድሕሪኡ ንዓ ሰሌክት ጌርኩም ኣብዚ ኢንድ ታስክ ትብል ኣላ፣ ኢንድ ታስክ ትጸቕጥዋ፣ ኣውቶማቲካሊ ብሓይሊ ክትጠፍእ እያ ማለት እዩ። እቲ ካልኣይ ሶሉሽን ክንገብሮ ዘለና ድማ ነታ ኮምፒውተርና ሪስታርት ምግባር ከዓ ማለት እዩ። ድሕር ዳ ነቒጹ ኣየስራሓካን እዩ። እቲ ፕሮግራም ክትጥቀመሉ ዝጸናሕካ ስታክ ክገብር እሞኒ ስለ ዘየስራሓካ ኣብ ስታርት ፓወር ኣቲኹም እታ ኮምፒውተርኩም ሙሉእ ብሙሉእ ሪስታርት ምግባር ከዓ እቲ ካልኣይ ፈውሲ ማለት እዩ። ሕጂ ድማ all programs on the computer run slowly ዝብል ጸገም ክንርኢ ኢና ማለት እዩ። ኣብ ኮምፒውተርኩም ዘለዉ ኩሎም ፕሮግራምስ ምስ ወላዕኹሞምሲ በቃ ዝውሕል ይኸውን ማለት እዩ፣ ወይ ፈዛዝ ትኸውን እታ ኮምፒውተር። ዋላ እቲ ኣፕሊኬሽን ክትጥቀምሉ ኣብ ትፍትንሉ ግዜ ምስራሕ ይኣብየኩም ማለት እዩ። ከምዚ ኩነታት እንታይ ክኸውን ይኽእል እቲ ጸገም? ሶሉሽን ናምበር 1፣ ራን ኤ ቫይረስ ስካነር። ሕጂ ኩሉ ግዜ ከምዚ ዓይነት ጸገማት ዘምጽኡ እዞም ቫይረስ ወይ ድማ ማልዌር ስለ ዝኾኑ፣ እቲ ኣንቲቫይረስ ጽዒንኩሞ ዘለኹም ኣብ ኮምፒውተርኩም ንዕኡ ራን ጌርኩም ነታ ኮምፒውተርኩም ኩላ ስካን ክትገብርዋ ክትክእሉ ኣለኩም ማለት እዩ። እታ ካልኣይ ሶሉሽን ቱ ክትገብርዋ ዘለኩም ድማ እታ ኮምፒውተርኩም እቲ ናታ ሃርድ ድራይቭ ብዝጠቅም ዘይጠቅምን ፋይላት መሊኡ ክኸውን ይኽእል እዩ ማለት እዩ። ሕጂ መዓት ፊልምታት ገለመለ ኣብቲ ዴስክቶፕ ምልእ ምስ ኣበልኩሞ ንዓኹም ኣይፍለጠኩምን፣ ኣብቲ ሃርድ ዲስክ እዩ ስቶር ዝኸውን ዘሎ። ሕጂ ብምሉእ እቲ ናትኩም ሃርድ ዲስክ ምስ መልአ እታ ኮምፒውተርኩም እንታይ ትኸውን? ብጣዕሚ ስሎው እያ ትኸውን ማለት እዩ። ስለዚ ዘየድልየኩም ዳታ ብምሉኡ ከዓ ክትድምስስዎ ክትክእሉ ኣለኩም ማለት እዩ። ሳልሰይቲ ቅድሚ ሕጂ ዝተምሃርናያ ዲስክ ዲፍራግመንተር ከዓኒ ተጠቂምኩም ከዓ ዲፍራግመንት ክትገብርዋ ክትክእሉ ከዓ ኣለኩም ማለት እዩ። ሕራይ ቀጺልና ንሪኦ ካልእ ዓይነት ፕሮብለም ዘጓንፈና ኣብ ኮምፒውተርና ድማ the computer is frozen ይብለና ኣሎ። እታ ኮምፒውተርና ቶታሊ ትነቅጽ ወይ ድማ ፍሪዝ ትኸውን ማለት እዩ። ሕጂ ከምዚ ምስ ኮነት ዋላ ኣብ ዝኾነ ክሊክ ጌርኩም ዝኾነ ነገር ክትሰርሑ ዲኹም፣ ክትከፍቱ ዲኹም፣ ክትዓጽዉ ዲኹም ኣይትኽእሉን። ዋላ ከማን ሻትዳውን ክትገብራ እታ ኮምፒውተር ከማን ተኣብየኩም ማለት እዩ። ሕጂ ኣብ ከምዚ ኩነታት እንታይ እንታይ ፍታሕ ኣለና ወይ እንታይ ክንገብር ኣለና? ሕራይ ኣብ ከምዚ ኩነታት እታ ቀዳመይቲ ንገብራ እንድሕር ኣላ ኮይና ኣብ ዊንዶውስ ኮምፒውተራትና ማለት እዩ፣ ነቲ ዊንዶውስ ኤክስፕሎረር ዝበሃል ንዑ ሪስታርት ንገብሮ። ሕጂ ነዚ ክንገብር ኮንትሮል ኣልት ደሊት ንጸቅጥ እሞ ኣብቲ ኪቦርድና ሽዑ ታስክ ማናጀር ክኽፈተልና እዩ። ታስክ ማናጀር ምስ ተኸፈተልና ዊንዶውስ ኤክስፕሎረር ዝብል ክጸንሓና እዩ። ንዕኡ ኣብኡ ክሊክ ጌርና ወይ ድማ ራይት ክሊክ ጌርና ሪስታርት ንብሎ ማለት እዩ። ሕጂ ነዚ ክንገብር ከለና ሞር ዲቴይልስ ትብል ኦፕሽን ኣላትና፣ ከምቲ ኣቐዲምና ዝረኣናዮ ኣብኣ ንጸቅጥ። እታ ዊንዶውስ ኤክስፕሎረር ሽዑ ኣብኣ ራይት ክሊክ ግብር ኣቢልና ሪስታርት ንብላ ማለት እዩ። ሕጂ ከምዚ ንሪኦ ዘለና እዩ። ታስክ ማናጀር ምስ ተወላዓልና እታ ኮምፒውተርና ኩሉ ፍሪዝ እያ ገይራ ዘላ፣ ነቒጻ እያ ዘላ። ሕጂ ታስክ ማናጀር ኮንትሮል ኣልት ደሊት ጸቒጥና ምስ ወላዕናዮ ኣብዚ ፕሮሰስ ታብ እንታይ ኣለና? ዊንዶውስ ኤክስፕሎረር ዝብል ክጸንሓና እያ። ንዓ ክሊክ ጌርና ኣብዚ ሪስታርት ንብላ ማለት እዩ። እዚ ሕጂ ሓደ መንገዲ እዩ። ተመሳሳሊ ኣብ ማክ እንድሕር ደኣ ንጥቀም ኣለና ኮይና ድማ ነቲ ፋይንደር ሪስታርት ንገብሮ ማለት እዩ ብምሉእ። ሕጂ ኮማንድ ፕላስ ኦፕሽን ፕላስ ስኬፕ ምስ ጸቐጥና ኣብቲ ኪቦርድና፣ እታ ፎርስ ኩዊት ኣፕሊኬሽን ትብል ዳያሎግ ቦክስ ክትመጽእ እያ። ልክዕ ከም ታስክ ማናጀር ማለት እዩ እዚኣ። ድሕሪ ነታ ፋይንደር ክሊክ ጌርና ንዓ ሪላውንች ንብላ ማለት እዩ። ልክዕ ከምዚ ንሪኦ ዘለና፣ እዚኣ እታ ዊንዶ ምስ መጸትና ነታ ፋይንደር ክሊክ ጌርና ኣብዚኣ ሪላውንች ንብላ ማለት እዩ። እዚ ኩሉ ጌርና፣ እንድሕር ደኣ ዝኾነ ፍታሕ ዘየምጺና ግን ወይ ድማኒ፣ ካልእ ሳልሳይ ፍታሕ እንታይ ኣለና? ነታ ፓወር ባተን ፎርስ ሻትዳውን ንገብራ ማለት እዩ። በታ ፓወር ባተን ምሻላ እታ ኮምፒውተርና ንውልዓላ፣ ንዓ ካብ 5 ክሳብ 10 ሰከንድ ጸቒጥና ንሕዛ እሞ ባዕላ ሽዑ ክትጠፍእ እያ። እታ ኮምፒውተር ምስ ጠፍአት፣ ብድሕሪኡ ኸዓ ብኣ ጌርና ንውልዓ ማለት እዩ። ሕጂ እዚ ኩሉ ግዜ ፎርስ ሻትዳውን እዩ ዝበሃል። ከምዚ ዓይነት ሽግራት ምስ ኣጓንፈካ ጥራይ ኢኻ ትጥቀመሉ እምበር ኮምፒውተር ከምኡ ጌርካ ኣይተጥፍኣን ኢኻ። ሶሉሽን ናምበር 4 ድማ እንታይ ክትገብሩ ትኽእሉ ኢኹም? ብድሕሪት ናይታ ኮምፒውተርኩም ሶኬት ምሻ ኣሎ፣ ናብቲ ፓወር ሳፕላይ ዝኣቱ፣ ንዕኡ ኣምሎቕ ተብልዎ ወይ ድማ ነቲ ሶኬት ናታ ተጥፍእዎ ማለት እዩ። ኣብቲ ሰርጅ ፕሮቴክተር ኣቲኹም ኣጥፊእኹም ከም ብሓድሽ ኩላ ምስ ጠፍአት ድማኒ ትውልዕዋ ማለት እዩ። ላፕቶፕ እንድሕር ኮይና ኸዓ እቲ ባተሪ ናይ ላፕቶፕኩም ክወፅእ ዝኽእል ዓይነት ስለ ዝኾነ፣ ኣውፅእ ተብልዎ እሞ ጸኒሕኩም ከዓኒ ተእትውዎ ማለት እዩ። ሕጂ እዚ ከዓኒ ሓደ ፍታሕ የምጻልኩም ማለት እዩ። እዚ ክትገብሩ ከለኹም ግን ናይ መወዳእታ ምርጫኹም ክኸውን ኣለዎ። እዘን ኣቐዲምና ሰለስተ ኦፕሽን ዝረኣናየን ንዐን ምስ ተጠቀምኩም ኩሉ እንድሕር ምስላጥ ኣቢኩም ኢኹም በዚ ትኣትዉ።